ከባቢያይ ኣቦይ ገና ህፃውን ተኸለና ስለዝሞተ ምስ ኣደይና ዓቢና ቆልዓ 13 ዓመት ምስ ኮንኩ ግን ኣደይ በይንሃ ቆልዓ ምዕባይ ስለዝኸበዳ ካልእ ሰብኣይ ክትምርዓያ ተገዲዳ ኣብዚ ግዜ ድማ ኣደይ ንዓና ብምውላዳ ከም ትጣዓስን ሕማቕ ፀርፊ ክትፀርፈናን ጀመረት። ካብ ኣፋ ዝወፅእ ኩሉ ንዓይ ብፍላይ ከም ሓንቲ መርገም ዘለዋ ዘይትረብሕ ምዃነ እያ ትነግረኒ ዝነበረት። እንተኾነ ግን እዚ ኩሉ መከራ እኳ እንተሓለፍኩ ትምህርተይ ግን ኣዝየ ንፍዕትን ዝግደስን እየ ዝነበርኩ። ከምዚ እናበልና እውን ክሳብ 10 ተማሃርኩ። ኣደይ ግን እዚ ሕጂ ዘሎ በዓል ቤታ እውን ዘይምስምማዕ ተፈጢሩ ተፈላለዮም ስለ ዝነበሩ ምሳይ ዝነበራ ህልኽ እናገደደዩ ዝኸደ። ሓደ መዓልቲ እውን ግዜ ፈተና ኣብ ዝነበረሉ ፈተና ተፈቲነ ካብ ትምህርቲ ምስ ኣተኹ ኣደይ ገና ገዛ ከይኣተኹ ኣብ ኣፍ ደገ ብምጽናሕ ካብ ድሕሪ ሕጂ ንስኺ ኣብዚ ገዛ እዚ ክትነብሪ ኣይደለይክኒ ስለዚ መእተዊ ክድለይ ብምባል ካብ ገዛይ ውፅለይ በለትኒ። ጎረባብቲ ተኣኪቦምን ክመኽርዋ ፈተኑ። ሓንቲ ጎረቤተይ እውን ኣነ ኣብቲ ግዜቲ ክርድኦ ዘይክእል ነደይ ዘጨንቕ ጉዳይ ግዲ ነይሩ ኮይኑ ንስኺ እኮ ኩነታት ክፅቡቕ የለኽን ይርድአኒ ጭንቀትኪ። እንተኾነ ግን እዛ ንእሽተይ ቆልዓ ሞኻ ጓል ኣንስተይቲ ኮይና ከመይ ልብኺ ገይርልኪ ካብ ገዛ ወፂኣ ዘይትፈልጥ ናበይ ክትከይድ እናበለት ክትልምና ጀመረት። እንተኾነ ግን ኣደይ ፈፂማ ሓራይ ክትብል ኣይከኣለትን። ጎረቤተይ ግን ምስኪን ስለ ዝነበረት ምስኣ ወሲዳ ከተንብረኒ ጀመረት። እንተኾነ ግን እንዳሰብ ኩሉ ግዜ ምንባር ኣዝዩ ስለ ዝኸበደኒ ንሓደ ዓመት ምስኣ ተቐመጥኩ። 11 ክፍሊ ድሕሪ ምውድአይ ንሕና ኣብ ገጠር ስለ ዝነበርና ካብኡ ወፂአ ናብ ከተማ ኣተኹ። ቁሩብ ሰሪሐ እውን ምስ መሓዙተይ ናብ ስደት ኣምራሕኩ። ኣብቲ ሽዑ ግዜ ቀሊል ስለ ዝነበረ እውን ኢትዮጵያ ብሰላም ኣተኹ። ኣብኡ እውን እናሰራሕኩ ህይወተይ ክመርሕ ጀመርኩ። እንተኾነ ግን ህይወት ቀሊል ኣይነበረን። ሓደ ግዜ ግን ንህይወተይ ዘቃልል ኣጋጣሚ ተፈጥረ። ዝሰርሐሉ ዝነበርኩ ስራሕ ናይ ካልኦት ሃገር ዜጋታት ዝበዝሕሉ ስለ ዝነበረ ሓደ ስዊድናዊ ተላለኹ። ኩሉ ታሪኸይ ስለ ዘዕለልክዎ እውን ትምህርቲ ክኣቱ ከም ዘለኒ ኣተባብዐኒ። በዚ ድማ ትምህርተይ ንሱ እናሓገዘኒ ምሸታዊ ክመሃር ጀመርኩ። ኣነ ተማሂረ ዩኒቨርሲቲ ምስ ኣተኹ ግን ንሱ ዝመጾ ንስራሕ ስለ ዝነበረ ኮንትራቱ እውን ስለ ዝወድአ ንሃገሩ ክምለስ እናተዳለወ ናተይ ጉዳይ ግን ከም ዘተሓሳስቦን ክውድአለይ እሞ ወዲኢለይ ምስኡ ክወስደኒ እንታይ ሓሳብ ከም ዘለኒ ሓተተኒ። ኣነ እውን ዝነበርክዎ ኩነታት ኣማራፂ ዝህብ ስለ ዘይነበረን ጽቡቕ ዕድል እውን ኮይኑ ስለ ዝተሰምዐንን ክሓስበሉ ከይበልከ ሓራይ ዝበልክዎ። በዚ ድማ ቅድመ ምኻዱ ናተይ ወረቐት ከሳልጥ ጀመረ። ኣብዚ እዋን እዚ እውን ወላድኣ ብዕድመ ከባይዕ መንበር ዝነበረና ርክብ ናብ ፍቕሪ ቅየር ሓተተኒ። ኣነ እውን ዝነበረኒ ዕድል ክኸስሮ ስለ ዘይደለኹ ምስኡ ክቕፅል ወሲነ። ኣብዚ እዋን እዚ ንየማን ይኹን ንፀጋም ጠሚተ ተስፋ ዝበሃል ኣብ ዘይረአየኒ ግዜ እዩ ዝነበረ። ንሱ እውን ከም ንእሽተይ እውን ኣዝዩ ድንግፀለይ ስለ ዝነበረ ካብ ዝነበረና ናይ ፍቕሪ ርክብ ንላዕሊ ናተይ ሰሊጥኒ ኣብ ጽቡቕ ደረጃ ከብፅሐኒ ከም ዝደልን ናተይን ናቱን ነገር ግን ወላውን ክቕፅል ኣይከኣል። እንተኾነ ግን ኩሉ ግዜ ኣብ ገነይ ምዃን እዩ ዝነገረኒ ዝነበረ። ወረቐተይ እውን ሰሊጡ ብመርዓ ናብ ስዊድን ኣተና። ኣብኡ ኣቲና እውን ህይወት ብሓንሳብ ምንባር ጀመርና። እንተኾነ ግን ኣብኡ ምስ ኣተና ተገዳስነት ዝበሃል ኣይነበሮን፣ ክፉእ ሰቡን ኣይኮነን። እንተኾነ ግን በብቁሩብ ከርሐቐኒ ጀመረ። ኩሉ ግዜ እውን ኮፍ ኢልና ክንዕልል ከለና ኣነ ኣብዚ ኣእትየ ከለኹ ዝኾነ ሕማቕ ነገር ምስ ዝፍጠር ኣይተሕመቒ እዩ ዝብለኒ ዝነበረ። ኣነ ግን ብዘረብኡ ኩሉ ግዜ ዝድነቕ ነይረ። ንምንታይ ኻ ሕማቕ ትዛረብ? እንታይ ኣሎ ድዩ ኣነ ዘይፈልጦ ብምባሌ ዝሓቶ ዝነበርኩ። እንተኾነ ግን መልሱ ድሓን ንሕማቕን ጽቡቕን ምድላው ጽቡቕ እዩ እናበለዩ ዝምልሰለይ ዝነበረ። መብዛሕትኡ ግዜ እውን መገሻልኒ እናበለ ካብ ገዛ ወፂኡ
يقني سلازنبرة كم قدمو جيشو قنيو يمهتص خمزلو سلازنجرني نحادا جيشو نزغني وعلى بيتك كم تقبلو قابلا تقبلكومو اتامشت صبو عمسنا انتو خونجن منقو حلالنا كم قدمو كبرتع كم زلنن نشتي كم زخونكن كما خرن نمسيه تخونجن نوكو مستساقو نسي كونن عكون يتصنحو حانتج الرام ورقات هتصنحاتني اتورقات ون كم زي اتبل زنبرت سامري نسخي عزيخن فعتي نشتي قوال نستيتي اخي بحجي صبوقي زصبيك زلو سلازي عيتحمقي انت نعيكن عيتتصبيني انا ابز خلخو انت فقريت نيراتنيا تبعيتنا سلازنبرنا دماي مساخي جميره انتو خانجن نعخي كم تقول لك يا زبلاكي انتو خوين اللي كنقصل تزي خوين اللي جن نعخي ابصبو درجه خبصحكي بس نفسي قالاتي سلازي كي تحنقي كابزي ناتكن فعاتي توسنو بال صحيفو قدفلي اناون ولا كوا عزين تسنبدكو انتو خانجن ابصبو اوانن عدل صبو غيره ابز لمدكون سلازي قدفني هاتو مخاطر زيكونس ناينا برايون كتحساسبن جمره ازيون كبدني سبون አይፈልጥኒ ስነበርኩ በሂነ ይተረፍኩ አዘይ خጭንቕ ስለዚ ጀመርኩ ሓደ ግዜ ካብ ገዛ ወፅየ ፀኒሐ እናተመለስኩ ካብ ምሕር ጭንቀት ክኸይድ ስለዘይከኣልኩ ኣብ መገዲ ወደቅኩ ሃለዋተይ ይፈልጥ ስለዘይነበርኩን ነፍሰይ ድሕሪ 2 መዓልቲ ኣብ ሆስፒታል ረኺበያ ድሕሪ ብዙሕ መርመራውን ናይ ኣእምሮ ፀገም ጌርካ ኣለኺ ብምባል ናብ ናይ ኣእምሮ ፀገም ዘለዎም ይፀንሕሉ ሆስፒታል ኣእተውኒ እንተኾነ ግን ሓሳብን ጭንቀትን ወላድ ኣንበር ይንበረኒ ክሳብቲ ንሶም ዝሓስብዎ ስለዘይነበረ ዘይግቡእ ልዕዓቕመይ ዝኾነ መድሓኒት ክህቡኒ ስለዝጀመሩ ዝገደደ ክሓምም እየ ዝጀመርኩ ኣብዚ እዋን እዚ እውን ነፍሰይ ብሰንኪቲ መድሓኒት ክንቅጥቀጥ ጀመረ ዝኾነ ሓበሻ እንተረኺበውን እዚኣ እኮ ታስተፀለለት ጓልያ እናበሉ ብዛዕባይ እናተዛረቡ ኣብ ብቅድመይ ክሓልፉ ጀመሩ كحجزنا زخرج حبشة كم سنة جيرموني من دعيو حجزني النابلكون تصفى قرطكو كم زيلو خلو دما نبتي كأن الدكتور بمقتاو أداوي كله أرخو أداوي بسنك مرافق عزيو غيحن قصيلون سلازنا براون لمن تيخم كم زتكبروني أولد كان لخا النابلكو النابوغو لمن كو نسون عزيو سلاز حزنة انتاي كجبرلكي اخترالي بمبال حتتني انا ون اذا مدحانيت ايكالكون انت خيلكا هوق ارصو انا دحاني نيره نسو خطبونه مش جمركمي زحمن زلخو كزي كونيغن بخانينا ملكع كوبوني حتتكو نسون فقادنيا خوينو بخانينا ملكع كوهبني فقاد لي بخانينا ملكع كوبوني مش جمروكن كوحفو جمركو انت خونجن ات مدحانيت زوسدكو برتوع سلازنبره صعبينو كقدفني كالن دحرق روح جيزيكن نساتهم بعلهم يقريتا ابزختكوني ايبأكني نيرو نحكم الناس حتدي بمبال ناتهم جيغا سلازنبره انتاي كنقبرل كتدالي تمرت خنا جمركي تدالي تخونكي بمبال كالقون زليني كقبرو لي كم زخقلو نكيروب انتاي كم زدالي كحطو نجمرو أنا ون مسؤوم ككراخر كم زي كل سلسترد أكو تمرتون كم مهاري دال سلازنبركون قوان سلا زي كل فقالين خوينا تمرت غمهر جمركو انتو خوانجن زوستزنبركو مدحانيت أزيو أو أموري صعبين سلازمتأ أموري أكتيف كخوناي كألن زخونا نجر كأسيلي يخرج أن زخل أبزي زدما ولاكوا كرد أن زخل سب انترلغو والحدا سب كرد أن زخل سب يلان أنا زرالين سب يلان عبزبال كل أوان سلازنبرة سب تصبو جيرو انت قريبني كابلبي قلت إفاز غرب سبي زنبركو كم زيلو خلو دما حدا سويدنا ود تبعتاي تلالخو نسون بتعمي كم زأمنون كم زو قربان جبرني أنا ون سب سلازين برني قلت إفاز عمنكو زودي
እንታይ ምዃኑ እኳ ወላዲ ኣፈሊጠ ኣይቕረቦ ንሱ ግን ኣዝዩ ወዲ ሃብታማት ዝነበረ ካብቲ ሃብቲ ወፃኢ እውን ኣዝዮም ፍሉጣት ከበርቴ ዝበሃሉ ቤተሰብ እዮም ዝነበርዎ ሓደ መዓልቲ እውን ከላዕለኒ ናብ ኣዲኡ ወሰደኒ ኣዲኡ ግን ምስ ረኣየትኒ ልክዕ ከም ፍሉይ ነገር ዘጋጠመ ሰብ ፀዊዓ በሉ ሒዝለይ ዝመፀ ጉድ ረአይለይ እናበለት ከም ኮሜዲ ክትላገፀለይ ወዓለት ኣነ እውን ኣብ ግዜ ንእስነተይ ካብ ዓደይ ስለ ዝወፃኩ ክሳብ ክንድኡ ከናኣሱኒ ይኽእሉ እዮም ዝብል ሓሳብ እውን ስለ ዘይነበረኒ ብጣዕሚ ሰንቢደ ቀባሕባሕ ክብል ወዓልኩ እዚ መከራዝ እውን ንሶም ገዛ ኣብ ቀዳማይ መዓልቲ ጀመረ ከምዚ ኢሉ ከለውን ጥንሲ ኣጋጠመኒ ካብ ንእስነተይ ክሳብ መድሃኒት ዝወስደሉ ግዜ ኣዝዩ ሽግር ስለ ዝተደራረበኒ ኮፍ ኢለ እዚ ዘድልየኒ ኢለ ክሓስብ ክሳብ ዘይክእል እዩ ሽግር ተደራሪብኒ ዝነበረ ሕክምና ቀዳማይ መዓልቲ ምስተመርመርኩ እውን ነብሰ ጾር ምዃነይ ምስተነገረኒ ንሱ ኣዝዩ ዝተሓጎሰ ኣነ እውን ወላዲ ኣስድርኡ ኣይፍተውንን ኣይቀበሉንን እምበር ንሱስ ብጣዕሚ ደስ ኢልዎ ስለዚ ናብራና ባዕልና ኢና ክንመርሖ ብምባል ኣነ እውን ብናቱ ደስታ ብጣዕሚ ደስ በለኒ እንተኾነ ግን ቤተሰቡ ምስ ሰምዑ ኣዝዮም ስለ ዝሓረቑ ወይ ጥንሲ ስድርዎ ወይ ድማ ዓዲ ቀይሩ ክብልዎ ጀመሩ ንሱ እውን እንታይ ይስምዓ ከይበለ ዝበልዎ መመፅኡ ክነግረኒ ጀመረ ንሱ እውን ኣይፀንሐን ቤተሰቡ እናሰምዐ ክቕየር ጀመረ ኣነ ከዓ ጥንሲ ንምስዳድ ሓጢኣቱ ኢለ ስለ ዝኣምን ባዕለይ ዘምፀኽዎ እዩ ባዕለይ ከዓ ዋጋ ከፊለ ክወልደለኒ ክብል ጀመርኩ በቲ ሓደ እውን በይነይ ስለ ዝነበርኩ ጓለይን ሓፍተይን እያ ትኾነኒ ኢለ ብምሕሳብ ንዝመፀኒ ነገር ክቃለስ ወሰንኩ ብድሕሪዚ ኣዝዩ ክፉእ ሰብ እናኾነ መፀ ሓንሳብ ክሃርመኒ ሓንሳብ ክፀርፈኒ ጀመረ ቅድሚ ሕርሰይ እውን ኣዝየ ሽግር ኣሕለፍኩ ድሕሪ ብዙሕ ፃዕሪ ናይ ሕርሰይ ግዜ በፂሑ ክሓርስ ናብ ሆስፒታል ከድኩ ብንቡር ክሓርስ ስለ ዘይከኣልኩ እውን ብኦፕሬሽን ወለድኩ ኣዝያ ፅቡቕቲ ቆልዓ እውን ተገላገልኩ ንዓኣ ምስ ረኣኹ እውን ተስፋይ ስለ ዝተሓደሰ ኣብ ገዛ ምስ ከድኩ ዝከናኸነኒ ሰብ የለን ንሳ እውን ኣብ ቅድሚኣ ገና ብሓራሰይ መከራ እንተተፈጢሩ ክከላኸለላ ኣይክእልኒ ኢለ ብምሕሳብ ነቶም ዝነበርክዎም ሆስፒታል ኣብኡ ከቐኒኒ ለመንክዎም ብኦፕሬሽን እውን ስለ ዝወለድኩ እናተኸናኸኑኒ ኣብኡ ቀነኹ ብድሕሪዚ ገዛይ ምስ ተመለስኩ ቤተሰቡ ንጓለይ ምስ ረኣይዋ በቲ ሓደ ጓል ስለ ዘይነበረቶም በቲ ሓደ እውን ጓለይ ክትውለድ ከላ ፃዕዳ ስለ ዝነበረት ሕብራ ደስ ክብሎም ጀመረ ንሱ እውን ኣይፀንሐን ጓለይ ሒዝኪያ ክጠፊእ ኢኺ ስለዚ ክንምርዖ ኣለና ክብለኒ ጀመረ ኣነ እውን ብሓሳቡ ተሰማሚዐ ሕራ ይበልክዎ እንተኾነ ግን ቤተሰቡ ሕጂ እውን ንጓለይ ኢሎም እምበር ንዓይ ኢሎም ስለ ዘይነበሩ ኣብ መርዓና መዓልቲ እዚ ኩሉ ሃፍቶም ወፃኢታት ከውፅሉ ስለ ዘይደለዩ ኣነ ዝገብሮ ክዳን እውን ውሕድ ወፃኢታት ስለ ዝሃቡኒ ጥቃም ክዳን ወይ ድማ ቦንዳይ ዝተኸደንኩ ክዳን እውን ባዕለይ ስለ ዝመረፅክዎ ሕፅር ዝበለ ስለ ዝነበረ እውን ኣነ ድረስ ክገብር ስለ ዝተሰማምዓና ፀሊምን ፃዕዳን ሕብሪ ዘለዎ ድረስ ገዚአ መፃኹ ኣዲኡ እውን እዚ ምስ ረኣየት እዚ እኮ ናይ ሓዘን ክዳን እዩ ብምባል ኣዝያ ሓረቐት ጓለይ ሓቒፈ እውን ናይ መርዓ ስነ ስርዓት ተፈፀመ እንተኾነ ግን ኣይፀንሑን ልክዕ ከም ሓዘንተኛታት እዮም ኣብ መርዓይ መዓልቲ ኣጋይሽ ከይፋነና ክበኽዩ ዝጀመሩ ብድሕሪዚ ናብራ ተጀመረ እንተኾነ ግን ናብራይ ገና ናይ ፍቕሪ ግዜና ከይወዳእና ከፈራርሐኒ ይደሊ ስለ ዝነበረ መንደቕ ኩሉ ብበኩስ ዝተሃረመ እዩ ዝነበረ ደሙን ከይተረፈዩ ንመንደቕ ዝለኽዮ ዝነበረ ንብረት ናይ ገዛ እውን ገዚእናዮ ክፀንሕ ኣይክእልኒ ዘዘሓዞ ይሰብር ንጓለይ እውን ዝኾነ ነገር ከይገብራ ፍርሓት ስለ ዝነበረኒ ፈፂመ ገዲፈያ ይኸይድ ኣይነበርኩን በዚ ኩሉ ግን ፖሊስ ከትሕዘኮ ይኽእል እንተነበርኩ ከየትሕዞ ሽግረይ እናተደራረበ ፈራሕ ከም ዝኸውን ስለ ዝገበረንን ናይቲ ዝወስዶ መድሃኒት እውን ኣእሙረይ ደኺሙ ስለ ዝነበረን ዝፈልጦ ክሕግዘኒ ዝኽእል ሰብ ስለ ዘይነበረንን ኣብ ትሕቲኡ ኮይነ እናተሰቐኹ ናብራ ቀፀልኩ ነደይ ደው ኢለ እውን ክትሕጎሰለይ ብምባል ከም ዝወለድኩን ብድሕሪኡ እውን ከም ዝተመርዓኹን ነገርክዋ ኣደይ ድሕሪ ዝኩሉ ዓመት ጓል ኮይነ ካብ ገዛ ወፂ ከም ዝኸጋጥም ከም ዝኽእል ግዲ ኣሓዘበቶን
عزيان صرصرت لي أنا ون نمنتاي كل سب كرد اللي زيكل إلى سلازة حسبكو بفلاي كأ أدي بزي مردا سلاز سنبدكو أكبيج إنك أتودكو بدحرزي وعلى بيتي كم تعي أجغي أنا نقولين أخلاتنا بمبال لبي ملسو أنا ون وانا نايكلتينا مرد أيو كالا نحنا دحان انتخينا كل يغيريو إلا بمحساب الناس لودي عزيو دسلاز بلني حدارينا بنبور تماليس اللي إلا حسب جمركو انتخونا جن أنا مسترقاقاكو كابزنا برون العلي عزيو تلوته لك أنا مسترقاقاكو كابتزنا برون العلي جكانو بعز فقط صلو نفس وكف زربقون أنس كما جرت قتلكو خيحش بس بولا صدو كصدفكي ويس أبانيو إتخقتلكي مانياتو الدثنيا سلزخونت مرير ويا مويتانبر السيوغة الوا كم زي بلوني جيرخ قتلكي أنها بلا بخمي كم زقتلني أنك أجأجأ كفرارحن جمرة بدحرزيز أنا حكون نخال آجيزي نبسو صغر مخاني تنقرني عبس جيزي عديو بفتسوم كولات كم زي بلو تنقاق بزتحوصو من أختي عما حلالفت نسوون بفتسوم كال أي ولاد كولات كم زي بلين كال أي ولاد انت وليدة كال آجيزي فتسيمو هم زي رئينان كم زي حق زنان كنقرنن كفرارحن جمرة بفقادمون هوسبيتال وسيدوم ولادي كم زي سيدو قبروني بدحرزي كابز نبركو مستساكو اسكي بس قدمي تحلف بالي بلان مو أنا ون انتاي كبلان خمس دلي سلا زي تردأني بقدميو حلف بالكو السوان اوي زغال عس بخازيك أثرنايو كبلان نجمرة أنا ون كم مجمرة سمع النقر صبوق سلا زي نبرة عبز نبركو كبكي جمركو دمسي أوتيون وي سلا زبالكو قاردي ناباي مزأ أنا ون كريئو يدلني أوتو لي بالكوام بدحرزي عبت هوسبيتال نايدك أنستيو تخاراخرتي سلاز نبرا كحتى نمس مزأ أنا مسو خنبر كم زي دلن كم زي شاقرنن كفلاليون كم زي وسنكون نقركوان انتخوناقن قوالي مسو سلاز نبرات قوالي مسايك وستاغم زلني حبركوام بدحرزي بعلوم سب فاليوم حدا سب بمكينة حيزني نابقى زي كده قواليون هابنا بدحريو ناتي كده وانتي كم زرليني سلازنا قرقوو عمنا يقو حافيستال جيرو بفنستراد الربيلنا تتحيزناون نابتو نصوم زدالو ولي بوطا كدنا بيني مسقوالي كنبر جمركو نصومون تبو حقز كحقزوني جمرو دحرقي زيوان قزاتها خاري مسقوالي كابز نبركو وزي كنبر جمركو انتخونا جن إذناي قدم حربيتي كقرفناي كألن زنبرنا خسي نبيت فرد سلاز بزحة نزاتر أفريقاويت والحادة طبقايد لينني بمبال بينو نبيت فرد قربة بالحرزي هارم كياديخا تزعريف كياديخا إلوم مسحاتتوو اتحقي لكع خمولة دخوينو سلسة سمعو هو هارميان تزعريفياني بمبال ملسلوم زحقو صوم نعمسلو نصومون نمنتاي بمبال حاتتوو نسا أفريقاويت سلازخونتي بمبالون ملسلوم ديانون بملسو عزيم سنبدون حرقون أنون طبقا سلازنبرني طبقايو زحتت زنبرة نطبقايون نزقط صحام مقصحتي جنزب قرش خمسي دلي نجيريو سلازنبركو كوم إلو نقرم انتخونا جن ولا دعا أنا أيد لنبر نقولعا قديتا سلازدلي بعلو نورحي خافلاني كم زلوو فرادو لي فتحكن نحموش عمتات أي فاتحني النابلة كل لابلنا دحرزي حانتي عزيز فتوى قرغب مو نسادما نعين نقالين عزيات عن تساب كونتلنا نسوقا لخرق خمت خلون صوت مت نبرت أي فتحكني بلن خمس نبرها سلت فلتون كفتحن خمس اللو فزي كوينو مسؤوز نبرا نكر كم تودون نكرتو نسون معا عزيفة واصل زنبرة قالت إفاف فتحني والسنة عنون حقستو خينا فتح فتسمنا بازو خلوكن قالي كنت قد سلا زي دلا أبوأ نعا عزي خمس فتوان مساي بزي سممع كم استفعل لنا تريز نكراز نبركو بدحرزي كم استفعل لنا بوقع تراغا قصة انت خونا جن
ድሕሪ ፍትሕና ኣብ 3 መዓልቲ መጺኡ ኣብ ኣፍ ደገ ገዛይ ነፈለማ ግዜ ተንበርኪኹ ይቕሬታ ሓተተኒ። ምክንያቱ እዛ ክውድአላ ዝሓሰበ ጓል ልክዕ ንዓይ ምስ ፈረመለይ ገዲፋቶያ ዝኸደት። ኣነ እውን ይቕሬትኡ ተቐበልኩ። እንተኾነ ግን ብሓንሳብ ከብ ዘይንቕጽል ነገርክዎ። እንተ ንሱ ግን ነፍሰይ ክጥፍእ ብምባል ከፈራርሐኒ ጀመረ። ሕጂ ኸይደ ክምርዓወኪ እናበለ እውን ለመነኒ። ኣነ ግን መጀመርታ እውን ጌጋዩ ነይሩ። ስለዚ ኣነ ንስኻን ናይ ክልተ ዓለም ሰባት ኢና። ስለዚ ኣይከውኒ ግን ከም ኣቦ ጓለይ መጠን የኽብረካየ ብምባል መለስኩሉ። ኩነታቱ ግን ኣዝዩ የፍርሕ ስለ ዝነበረ ነፍሱ ዘጥፍኡን ስለ ዝመሰለንን ክረጋጋእ ገዛ ከኣቱ ሓተትክዎ። ክሳብ ዘረጋጋእ ኣብ ሳሎን ክድቅስን ምስ ጓሉ ግዜ ክሕልፍን እንተኾነ ግን ብፍጹም ናብ መደቀሲ ከይኣቱን ንጓሉ እውን ንግዚኡ ምስኣ ከም ዘሎ እምበር ተመሊሰ መፄ ክብላ ከም ዘይብሉን ተረዳዲእና ገዛ ይኣተኽዎ። ድሕርዚ ንግሆ እናተስአ ክበኪ ጀመረ። ኣነ እውን ንዓይን ንጓለይን ንግሆ ተሲእካ ትርብሸና እንትኾንካ ሕጂ እውን ኪድ ብምባል ኣጠንቀቅክዎ። እንተኾነ ግን ኣዝዩ ጭናቕ ስለ ዝነበረ ምስኡ ኮይነ ኣብ ኢንተርነት ንዕኡ ትኾኑ ጓል ከዳልዮ ጀመርኩ። ኣይጸንሐን እውን ሓንቲ ጓል ከም ዝተላለየን ከም ዝፈተዋን ነገረኒ። ኣነ እውን ደስ በለኒ። እንተኾነ ግን ክዳውንቱ በብሓደ ዝቕይር መሲሉ ክዳውንቱ ከብዝሕ ጀመረ። ኣነ እውን ደሓን ምዃኑ ስለ ዝረኣኹ ሰበይቲ ምድላይ እውን ስለ ዝበፅሐ ንስኻ ሕጂ ደሓን ኢኻ ዘለኻ፣ ኣነን ጓለይን ብሰላም ክንነብር፣ ንስኻ ከዓ ናብ ገዛኻ ተመለስ በልክዎ። ንሱ እውን ተሰማሚዑ ገዝኡ ተመልሰ። ገዝኡ ምስ ተመለሰ እውን ኣነ ቅድሚ ሕጂ ዝገደፍክዎ ቁሑት ስለ ዝነበረ መፂ ክወስዶ ነገረኒ። ንገዝኡ እውን ንፅባሒቱ ኸድኩ። ንሱ ግን ሕጂ እውን ኣብ ህልኽ ስለ ዝነበረ ገና ምስ ኣተኹ ልክዕ ከም ቆልዓ ሕጂ ክሳብ 10 ክፈቅድ እየ፣ ንሳኻ ኣይምለስነይ ትብል ትኾንክ ግን ክሰባብረኪ በለኒ። ኣነ እውን ብስምባደ እናብኸዮ ክወፃኹ ድሕሪ ነዊሕ ስምባደ ክወፀለይ ስለ ዘይከኣለ ግን ናብ ሂወተይ ጥራይ ኣቕለብኩ። እናሰራሕኩ እውን ኣሕዋተይን ኣደይ እውን ከይተረፈ ናበይ ኣምፃእክዎም። ናይዚ ኩሉ ክፉእ ተኻሒሰ ድሕሪ ነዊሕ ዓመታት ሓዳር ገይረ 2 ቆልዑት ደጊመ ጽቡቕ ነብር ኣለኹ። ናይዚ ኩሉ ክፉእ ናይ ሂወተይ ዘጋጠመኒ እውን ተኻሒሰ ጽቡቕ ነብር ኣለኹ።